እንታይ ኢሉ ኣሎ? ካብ 1 ጀሚረ ከንብቦ እየ። ኣምላኽ ንዓና መዕቆብን ሓይልን ብጸበባ ፍጡን ረድኤትን እዩ። ስለዚ ምድሪ እንተተገልበጠት፣ ኣኽራን ኣብ መዓሙቕ ባሕሪ እንተተናወጹ፣ ማያቱ እንተሃመመ እንተዓፈረ፣ ኣኽራን ብነድሮም እንተኣንቀጥቀጡ፣ ንሕናስ ኣይንፈርህን ኢና እዩ። ክብሪ ንእግዚኣብሔር ይኹን። እዚ ክብል ዝኸኣለ ሰብ ዕድለኛ ሰብ እዩ። እግዚኣብሔር ይመስገን። ብዙሕ ግዜ ነዛ ጥቕሲ እዚኣ ኣብ መናድቕ ንረኽባ ኢና። ኣምላኽ ንዓና መዕቆብን ሓይልን ብጸበባ ፍጡን ረድኤትን እዩ። ሕጂ እቲ ዘድሊ ዘሎ ግን ካብ ኣብ መንደቕ ማለትና ኮይኑ ክንብላ እዛ ቃል እዚኣ ብምርዳእ ክንብላ። ኣሜን። ኣነ ዝከረኒ ሓደ ግዜ ኣብ ሚኒባስ እንዳኸድኩ ከለኹ ልበይ ብሓደ ጓሂ ተዋሒጡ እዩ ነይሩ። እንታይ ትብል ቃል ኣንቢባ ኣብ ሚኒባስ? መቸም ኣብ ናይ ኤርትራ ሚኒባስ ብዙሕ ኣይንረክብና ጥቕስታት። ዳርጋ ንመጀመርታ ግዜ ግን ረኺበ። እንታይ ትብል እያ? ጓሂ ልበይ ኣብ ውሽጠይ ምስ በዝሐ ምጽንናዕኻ ንነፍሰይ የሐጎሳ ትብል ቃል ተጠቂዐ ርእየ። ዳሕራይ ንኣምላኽ እንታይ ኢለዮ መስለኩም? ጎይታ ኢለዮ። ብዙሕ ጥቕስታት ኣብ መንደቕ ጥራይ ዝረኽቦ ኣሎ። ከምዚ ኣብ ህይወትካ ዘይፍጸም ማለት እዩ። ትብህጎ። እዛ ቃል እዚኣስ ኣብ ህይወተይ እንተትፍጸም ትብላ ማለት እዩ። ጎይታ፣ እዛ ቃል እዚኣ ሎሚ እባ ትፈጸም ኣብ ህይወተይ ኢለ ጸሊ። ኣብ ሚኒባስ እንዳኸድኩ እየ። ትገርመኩም፣ ኣብ ገዛ ምስ ከድኩ እቲ ልበይ ኣጉሂዎ ዝነበረ ኣርእስቲ ተፈቲሑ ጸኒሑኒ። ክብሪ ንኣምላኽ ይኹን። እግዚኣብሔር ኣምላኽና ህያው እዩ። ኣሜን። ስለዚ ደቂ ቆራሕ ንኣምላኾም ካብ ምፍላጥ፣ ካብ ምርዳእ ዝተልዓለ ነዚ ቃል ተቢዖም እዮም ተዛሪቦም። ኣመንቲ ስለ ዝኾንና እንብሎ ቃል ጥራይ ኣይኮነን፣ ብምርዳእ ዝበልዎ እዩ። እግዚኣብሔር ይመስገን። ኣምላኽ ንዓና መዕቆብን ሓይልን፣ ብጸበባ ኸኣ እንታይ እዩ? ፍጡን ረድኤት እዩ። ኣሜን ኣሜን ዶ? ክብሪ ንእግዚኣብሔር ይኹን። ሓቂ ዝኾነ ቃል እዩ። ንነፍስና ክንብላ ኣለና። ቃል እግዚኣብሔር ስለ መጸናንዒ ጥራይ ኣይተጻሕፈን። ሓቂ ኢና ንዛረብ ዘሎና። ቃልካስ እንታይ ኢሉካ? ሓቂ እዩ። ቃልካ ሓቂ እዩ። ኣሜን። እወ፣ ብዙሕ ግዜ ሰይጣን ይፍትነካ እዩ። ንቃል እግዚኣብሔር ሓቂ ከም ዘይኮነ ገይሩ ከም ትሓስብ ይገብር። ትጠራጠሮ ወይ ከዓ እዚኣ ሕጂ ኣነ ዝገርመኒ እንታይ ኢሉ ደቂ ቆራሕ ኣምላኽ ንዓና መዕቆብን ሓይልን ብጸበባ ፍጡን ረድኤትን እዩ ምስ በሉ፣ እዚ እቲ ዝገርመኒ እንታይ እዩ ብድሕሪኡ? ስለዚ ኢሎም ምድሪ እንተተገልበጠት፣ ኣኽራን ድማ ኣብ መዓሙቕ ባሕሪ እንተተናወጹ፣ እስከ ንስኣሎ ምግልባጥ ናይ ምድሪ እስከ ሓንሳብ ይረኣየና። ኣኽራን ከኣ ኣብ ማእከል ባሕሪ፣ ኣብ ውሽጢ ባሕሪ ክናወጹ ከለዉ፣ ማያቱ እንተሃመመን እንተዓፈረን፣ ካብቲ ነድሪ ዝተላዕለ እኮ እዩ። ኣኽራን ብነድሮም እንተኣንቀጥቀጡ፣ ንሕና ግን እንታይ ንገብር ኢና? ኣይንፈርህን ኢና። ኣቤት ደስ ዝብል ነገር! ኣሜን። እዚ ድምፂ እዚ እንዳሰማዕኻ፣ እዚ ኩነታት እንዳረኣኻሲ፣ ልብኻ ግን ሃዲኡ ምንባር። ንኣምላኹ ዝፈለጠ ህዝቢ ማለት እዩ። ንኣምላኹ ዝተረድአ ህዝቢ። እግዚኣብሔር ይባረኽ። ኣምላኽ ኢሎም ንዓና መዕቆብን ሓይልን፣ ብጸበባ ኸኣ እንታይ እዩ? ፍጡን ረድኤት እዩ። ክብሪ ንእግዚኣብሔር። ኣምላኽ ኣብ ዘመንናስ ርኢናዮ ኢና። ኩሉ ግዜ ዝብለኩም እየ፣ ኣብቲ መጀመርታ ናይ ጎይታ፣ ናብ ጎይታ ዝመጻእኩሉ እዋን ሰይጣን ብብርቱዕ ዝፍትነኒ ዝነበረ ሓሳብ እንታይ እዩ? እዚ ቃል እዚ ሲ ኣብዚ ዘመን ዝፍጸም ኮይኑ ኣይስማዓንን እዩ። ንቃል ኣምላኽ ብፍቕሪ የንብቦ። ግን ሰይጣን ንኸይኣምኖ ብዙሕ ጥርጣረ ይፍትነኒ። ኣብዚ ግዜ እዚ ዘይፍጸም ዓይነት ማለት እዩ። እግዚኣብሔር ግን ኣለኹ ኢልና እዩ። ኣርእይና እዩ ካብ ዘመንና። እግዚኣብሔር ይመስገን። ስለዚ ደቂ ቆራሕ ንኣምላኾም ፈሊጦም ናይ እግዚኣብሔር ሓደ ግዜ ንዝክሮ ኢና ምሽ? ኤልያስ ህዝቢ እስራኤል ንበዓል ከገልግሉ፣ ክሰግዱ፣ ከምልኹ ምስ ጀመሩ ጸልዩ ጸሎት። በቃ እዚ ህዝቢ እዚ ናትካ ኣምላኽነት ክርኢ ኣለዎ፣ ንዓኻ ክደልየካ ኣለዎ ኢሉ ዝናብ ከይዘንብ ጸልዩ። ከምኡ እዩ ዝብል ቃል እግዚኣብሔር። ኣነ ከይተዛረብኩ ጠሊ ኮነ ዝናብ ከም ዘይከውን ህያው እግዚኣብሔር ኢሉ ኤልያስ እዚ ቃል እዚ ውፅኡ። እቲ ምኽንያት እንታይ እዩ? ህዝቢ እግዚኣብሔር ንኣምላኹ ገዲፉ ንመን ከገልግል ጀሚሩ? ንበዓል ከገልግል። ናይ እስራኤላውያን ፈተና ብዙሕ ግዜ እንታይ ኣሎ መስለኩም? መጀመርታ ካብ ግብፂ ወፂኦም ኣብ ከነኣን ምስ ኣተዉ፣ ኣብ ዙርያኦም ዘሎ ህዝብታት ምስ ረኣዩ፣ እቲ ህዝቢ እቲ ንጉስ ዝብሎ ሰብ ነይሩ፣ ቤተ መንግስቲ ዘለዎ፣ ኣፍራስ ኣፅዋር ገለ ዘለዎ። ደሓረይ እግዚኣብሔር እኮ እዩ ንጉሶም ነይሩ ንእስራኤላውያን። ግን ኣይ ዝረአ ንጉስ ካ የድልየና ኢሎም። ሽግር ናይ ሰብ እሱ እዩ። ብዙሕ ግዜ ካብቲ ዘይረአ ኣምላኽ ንላዕሊ ዝረአ ነገር ምድላይ ማለት እዩ። እግዚኣብሔር ንጉሶም መራሒኦም ዝዋግኣሎም ከሎ ናይ ንጉስ ደኣ የድልየና ኢሎም። በቃ ወተሃደራት ዘለዎ፣ ሰራዊት ዘለዎ፣ መለኸታት ኣብ ቅድሚኡ ዝንፋሕ፣ ንሱ ምስ ረኣዩሲ ቀኒኦም ማለት እዩ። ንዓና እውን ንጉስ ኣንግሰልና ኢሎም። እግዚኣብሔር እንታይ ኢልዎ ንሳሙኤል? ኣይ ሳሙኤል፣ ንዓኻ ኣይኮነን ኒዕቖም። ንመን እዮም ኒዕቖም? ሓደ ሓደ ግዜ እንታይ ከም ዝፍተነና ትፈልጡ? ካብቲ ዘይረአ እግዚኣብሔርሲ እቲ ዝረአ ኩነታት ንልብና ይሕዞ። ብምርኣይ ኣይኮና፣ ብእምነት እምበር ብምርኣይ ኣይንመላለስን ኢሉ ጳውሎስ። እቲ ዝረአ ንግዜኡ እዩ፣ እቲ ዘይረአ ግና ንዘለኣለም እዩ። ንሕና ግን ንመን ንጥምት ኣለና ኢሉ? ነቲ ዘይረአ ንጥምት ኣለና ኢሉ። ዘይረአ እኮ ጥመት እዩ። ዝረአ ጥራይ ኣይኮነን ዝጥመት። እቲ ዝረአሲ ካበይ እዩ ዝመጽእ ኢሉ ዕብራውያን? እቲ ዝረአ፣ እቲ ዝኾነ ዝረአስ ካብቲ ዘይረአ። ንዓና ኸዓ ዘይረአ ክንርእሲ እዚ ሓለፋ እዚ ተዋሂቡና። እግዚኣብሔር ይመስገን። ዘይረአ ዝረአ ኣሎ። ብእምነት ማለት እዩ። ስለዚ እስራኤላውያን ሽግሮም ኩሉ ግዜ እዚ እዩ። ዝረአ ነገር ይደልዩ። ደሓር ጽንሕ ኢሎም ከዓ ንበዓል ምስሊ ተዋሂቦ፣ ቤት መቕደስ ተዋሂቦ ክስውእሉ ምስ ረኣዩ ከዓ፣ በዓል ዝበሃል ከዓ ኣምላኽ የድልየና ኢሎም ማለት እዩ። ቤት ሰሪሕሉ፣ ኣክኣብ ነዚ በዓል ዝበሃል ክሰግድ ከገልግል ምስ ጀመረ፣ ኤልያስ ከዓ ከምቲ ንፈልጦ 3 ዓመትን 6 ወርሕን ዝናብ ከይዘንብ ምስ ጸለየ፣ ኣብ መወዳእታ ግን ከይድካ ተረኣዮም እግዚኣብሔር ኢልዎ ተራእዩ። ደሓር እታ ደስ ትብለኒ ሓሳብ እንታይ እያ? ንኹሎም እስራኤላውያን ኣኪቡ፣ ኤልያስ እንታይ ኢልዎ? በዓል እንተኾይኑ ኣምላኽ ንዑ እንታይ ግበሩ? ሰዓቡ ኢልዎ። እግዚኣብሔር እንተኾይኑ ኸዓ ንዑ እንታይ ግበሩ? ሰዓቡ። ስለምንታይ ኢኹም ብኽልተ ወገን ትሕንክሱ ዘለኹም ኢልዎ። ደሓራይ ግን፣ እቲ ብሓዊ ምላሽ ዝህብ ንሱ ኣምላኽ ይኹን ምስ በሉ፣ እቶም ናይ በዓል ነቢያት ክሳብ ፍርቂ መዓልቲ ብስም ኣምላኾም፣ ብስም በዓል ክልምኑ ምስ ወዓሉ፣ ድምፂ የለ፣ ደሃይ ኣይነበረን ይብል። ኤልያስ ግን ብስም ኣምላኽ ምስ ተማህለለ፣ እግዚኣብሔር ብሓዊ ምላሽ ሃበ እዩ ዝብል። እግዚኣብሔር ይመስገን። ስለዚ ደቂ ቆራሕ እውን ንኣምላኾም ዝፈለጡ እዮም ነይሮም ማለት እዩ። ክብሪ ንእግዚኣብሔር ይኹን። ኣንተ ቢኒ ሓወይ ከምኡ ይብል ነይሩ። እግዚኣብሔር ሲ፣ ሓድሽ ነገር ምግባር ባህርያቱ እዩ። ንዝክሮ ኢና ምሽ ጌዲዮን፣ ኣንታ ሓያል ጅግና፣ እግዚኣብሔር ምሳኻ እዩ እሞ ንጸላእትኻ፣ ተዋጋእዮም ምስ በሎ፣ ንስኻ ምሳይ ከም ዝኾንካ፣ ነዞም ጸላእተይ ከዓ ከም ዝስዕሮም ሲ እንታይ ብኸመይ ዝፈልጥ ኢሉ። ድሓረ ባዕሉ ከዓ መፈተኒ ንኣምላኽ ማለት እዩ። እግዚኣብሔር ከም ዘለኣኾ፣ እግዚኣብሔር ይብል ከም ዘሎ መፈተኒ ኣዳልዩ እንታይ ኢሉ? እንሆ ለይቲ ከቕምጦ እየ ኣብ ዓውዲ ኮፍ ከብሎ እየ። እቲ ትህበኒ ዘለኻ ቃልሲ ናትካ ድዩ ኣይኮነ ንምርግጋጽ እዩ። ስለዚ ኣብ ዙሪኡ፣ ኣብቲ ቆርበት ብዙሪኡ ጠሊ እንተኾነ፣ ንሳ በይናኻ ነቕጽ እንተኾነት፣ እቲ ዝብለኒ ዘለኻ ቃል ሓቂ ከም ዝኾነ ክፈልጥ እየ ኢሉ። ደሓራይ ንግሆ ተንሲኡ ምስ ረኣየ ከምኡ ኮይኑ። እታ ቆርበሲ ዋላ ሓንቲ ከይተተንክፈት ማለት እዩ። ብዙሪኡ ግን ጠሊ ነይሩ። ደሓራይ ካልኣይ መዓልቲ ኸዓ እንታይ ኢሎ? ሓንቲ ተዓገሰኒ ኢሎ። ትማሊ ንሳ በይና ነቕጽ ነይራ። ሎሚ ግን ንሳ ጥልልቲ ብዙሪኣ ኸዓ፣ ንቑጽ ይኹን ኢሉ ኸዓ ለሚኑ። እግዚኣብሔር ከዓ ከምኡ ገይሩ። እግዚኣብሔር ይመስገን። እንታይ እዩ እዚ ዘርእየና? ናይ እግዚኣብሔር ኣምላኽነት። ኣሜን። ናይ እግዚኣብሔር ኣምላኽነት። በቃ ክንሓስቦ ከለና ንእግዚኣብሔር ናይ ግድን ኣይኮነን ብተፈጥሮ ዝድረት። እቲ ካብቶም ደቂ ነቢያት ሓደ ታፋስ እንዳቆረጸ ከሎ እታ ሓፂ ተነፂላ ናብ ሩባ ዮርዳኖስ ምስ ኣተወት እንታይ ኢሉ? ዝክሮ ኢና ምሽ? ናብ ኤልሳ መፂኡሲ ኣንታ ጎይታይ፣ ከምዚ ኮይናትኒ። ንሳኻ ናይ ምንታይ ነይራ ኢሉ? ናይ ልማኖ እያ ነይራ ኢሉ። ኩሉ ግዜ ትገርመና። እንታይ ክኸውን እዩ? ሩባ ዮርዳኖስ ዓሚቕ እዩ፣ ከውፃሉ ኣይክእልን። ግን መለኮታዊ ነገር እዩ ደልዩ። እግዚኣብሔር ይመስገን። ንሕና ርግፀኛታት ኢና፣ ከማ እንተተጋጥመና እንታይ ንገብር? ተተለቂሕካ ገለ ካብ መደበር ኢኻ ትገዝእ ማለት እዩ። ንሱ ግን መለኮታዊነት ናይ እግዚኣብሔር ዝፈለጡ እዮም ነይሮም ማለት እዩ። በቃ ኣምላኽ ከውፃ ይኽእል እዩ ኢሎም ሓሲቦም። ዳሕራይ ኤልሳዕ መፂኡ ኣበይ እያ ወዲቓ ኢልዎ። ኣሪእዎ፣ ኣብዚ ከባቢ እያ ወዲቓትኒ ኢሉ። ዕንጨይቲ ኣምፂኡሲ ናብቲ ሩባ ደርብዩ ኤልሳዕ። እንታይ ኮነት እዩ ዝብል ቃል እግዚኣብሔር? ጸንበለል በለት። ሓፂን ጸንበለል ክብል ይኽእል? በቃ መንፈስ እግዚኣብሔር ከምኡ ገብሩ። ንሓፂን ናብ ሶፍት ክቕይሮ ይኽእል። ንሶፍት ከዓ ናብ ሓፂን ማለት እዩ። ኣምላኽና ከምኡ እዩ ማለት እዩ። እግዚኣብሔር ይመስገን። ስለዚ፣ እንታይ፣ ኣብ 31 ኢሳያስ እቶም ረድኤት ደልዮም ናብ ግብፂ ዝወርዱ እምንትኦም ድማ በፍራስ ዝገብሩ ምስ በለ፣ ብዙሓት ስለ ዝኾና ኣብ ዓረብያታት፣ ብርቱዓት ስለ ዝኾኑ ድማ ኣብ ፈረሰኛታት ዝውከሉስ ወይልኦም እዩ። ናይ እስራኤላውያን ሽግር ኩሉ ግዜ ኣብ ክንዲ እቲ ዘይረአ ኣምላኽ ዝሓስቡ ዝጥምቱ ዝረአ ነገር እዩ በቃ። ሕጂ ግብፂ ኸዓ ንዖም እንታይ እያ? ብዙሕ ኣፍራስ ዘለዋ፣ ፈረሰኛታቶም ብርቱዕ። ስለዚ ከድሕኑና ይኽእሉ እዮም። በቃ ጸብጻብ ኣትዩ ማለት እዩ። ክንድዚ ኣፍራስ፣ ክንድዚ ኸዓ ፈረሰኛታት። ስለዚ እንታይ ኢሉ ኣብኣ? ናብቲ ናይ እስራኤል ቅዱስ ኣይጥምቱን፣ ንእግዚኣብሔር ከ እንታይ ይገብርዎን? ኣይደልይዎን እዩ። ምጥማቶም ናብ ኣፍራስ ግብፂ ነይሩ ማለት እዩ። ናብቲ ናይ እስራኤል ቅዱስ ኣይጥምቱን፣ ንእግዚኣብሔር ከ እንታይ ይገብርዎን? ኣይደልይዎን። ሰብ ንኣምላኹ ዝጥምቶ እንተኾይኑ ኩሉ ግዜ እዚኣ ሓዝዋ። ኩሉ ግዜ ንኣምላኹ ዝጥምት ሰብ እንተኾይኑ፣ እንተ ብቓል ኣምላኽ፣ እንተ ብምስንታን፣ እንተ ብኣምልኾ ንኣምላኹ ክደሊ ናይ ግድን እዩ። እግዚኣብሔር እንድሕር ተሰዊርዎ ግን፣ ብዙሕ ግዜ ምሽ ነገራት ክመጽእ ከሎ፣ ኣብ ዝሓለፈ ናይ ኮሮና እዋን ንዝክሮ ኢና። ዜናታት ሰብ ኣብ ገዛኻ መጺኡ ዝዛረበካ ኩሉ እንታይ እዩ? በቃ ሓይሊ ናይቲ ኮሮና እዩ። እንድሕር ንስኻ ጥበብ ረኺብካ ካብኡ ውፅእ ተዘይልካ ብፍርሃቱ እኮ ዝሞቱ ኣለዉ። ከምኡ ዝብል ምሽ ኣብታ ናይ መወዳእታ፣ ኣብ ምጽኣሲ በታ ኣብ ምድሪ ዝመጽእ ጥፍኣሲ ነፍሲ ብዙሓት እንታይ ክትኮን እያ? ትጠፍእ እያ። ኮፍ ኢሎም ከሎ ኣብ ገዝኦም ኮይኖም እቲ ሽግር ገና ከይመጸ ከጥፍኦም ይኽእል እዩ ማለት እዩ። ስለዚ እንታይ ግን ክገብር ኣለና? ነቲ ንቅዱስ ኣምላኽ ኣይጠመቱን፣ ንእግዚኣብሔር ኣይደለይዎን እዩ። ሕጂ እግዚኣብሔር ይጥመት እዩ ማለት እዩ። ንሕና ግና ነቲ ዘይረአ ኢና ንርኢ፣ ንጥምት። እግዚኣብሔር ይመስገን። እቲ ዝረአ ንግዜኡ፣ እቲ ዘይረአ ግን ንዘለኣለም እዩ። ንሕና ግና ነቲ ዘይረአ ንጥምት ኣለና። እግዚኣብሔር ይመስገን። ስለዚ ደቂ ቆራሕ እዚ ልምምድ ነይሮም ማለት እዩ። ኣምላኽና፣ ኣምላኽ ንዓና ኢሎም መዕቆብን ሓይልን ብጸበባ ፍጡን ረድኤት። ሓደ ሓደ ግዜ ምሽ ከምኡ ይብሉኻ ሰባት ዋላ ኣመንቲ እኮ እዮም። ቅድሚ ሕጂ መስኪረልኩም እየ። ምስ ወዳእና ናይ መርዓ፣ ፍቓድ ኣምላኽ ሲ ሓደ ሓው መጺኡ ኩሉ ግዜ ዝብለኒ፣ ገሊ እንታይ ደኣ ኣይትቆጽሮን ዲኹም መዓልትኹም ይብለኒ። ዋ እሞ ዘይብለይ ኣነ ሰልዲ ፍቓድ ኣምላኽ ምዃኑ ፈሊጥና እምበር ገና እኮ ናይ መርዓ መደብ የብለይን ይብሎ። ግን ክርእየኒ ከሎ ከምዚ ኣይዳሎ፣ ብዛዕባኡ መደብ ዕላል ኣይገብርን። ንሱ ግን ቀጻሊ እዩ። ከምዚ ንገብር ኣለና፣ ከምዚ ንገብር ይብለና እዩ። ሕጂ ጠርጢርኒ መስለኒ። ኣይ ድሕር ቁሩብሲ ከምዚ ገሊኡ ምስ ተፈተኑ ምሽ ፈላለዩ ገለ ትሪኢኻ። ሕጂ ከምኡ ከይጋጥመና ኢሉ። ደሓራይ ዝገርም ኣብ ቤት ማእሰርቲ ኣቲና እግዚኣብሔር ጽቡቕ ግዜ ሂብና፣ በቃ እምነትካ እምነት ባሪኽና ቆጺርናዮ። ሕጂ ክንቆጽሮ ከለና ኸኣ ቅድሚ ናቱ ኢና ቆጺርናዮ። ንሱ ነዊሕ እዩ መዓልቲ ቆጺርዎ ነይሩ። ደሓራይ ምስ ቆጸርና ንጽባሒቱ ከይደ ነጊረዮ። ትማሊ ደኣ ከምዚ ወዲእናስ ቆጺርናዮ፣ መዓስ ጌርካዮ? ድሕሪ ወርሕን ገለን ኢለ። ዝገርመኩም ዝበለኒ ኣይርስዓን እዩ። እንታይ ኢልንስ፣ እንታይ ክተብልዓ ደኣ ኢልኒ። እዚ ኩሉ እኮ እዩ ተኣሽሙ ዝገብር ነይሩ። እንታይ ገለ ሕሰበልና ብለኒ። ደሓረይ እቲ ቃሉ ኣትዩኒ ውሽጢ፣ መንፈሰይ ኣትዩ። ዋላ ሓንቲ በልኮ፣ እንታይ ደኣ እሞ? ዳሕራይ ጎይታ እንታይ ኢለኒ? እዚኣ ዘርኢ እያ። እንታይ ዝበሃል ኣሎ ምሽ እዚ ፈውሲ ጸሃያይ? ፈውሲ ጸሃያይ ማለት እንታይ? ንዓና እዩ ፈውሲ እምበር ነቲ ጸሃያይ እኮ ግን እንታይ እዩ? መቕተሊ እዩ። ስሙ እዩ። ንዓና ግን ነዋ ነቲ ተኽሊ እንታይ እዩ ስለ ዝብል ፈውሲ ኢና ንብሎ። ነቲ ጸሃያይ ግን መቕተሊ እዩ። እዚ ኸኣ ንዓይ ከምኡ እዩ ነይሩ። እንታይ ክትብላዕ? ዳሕራይ ኩነታተይ ንኽርኢ እዩ ገይሩኒ ማለት እዩ። እስከ ረኣዩ፣ ደሞዝ የብልካ፣ ፋሚሊኻ ከምዚኦም ዓይነት ነገር። ጎይታ ግን እንታይ ኢሉኒ? እዚ ዘርኢ እሞ ሕጂ ኣቲኻ መንቁሶ ኢሉኒ። ናይ ብሓቂ ኣትየ ዝርድኣኒ ማለት እዩ። ጸልየ ኣስተንቲነ፣ ጸልየ ኣስተንቲነ፣ ኣብ ወንቂሳ። ኖ ኸኣ ከም ሰብ ተዝኸውን ኣነ ናይ ብሓቂ ካብቶም ክምርዓው ዘይተፈቕደሎም ወገን ብሓቂ እዩ ዝብለኩም። እዋ። ናይ ብሓቂ ከምዚ ስቕ ኢለ ንተኣሽምኩም ክምርዓው ዘይተፈቕደሎም ወገን ተባሃልና። ኣምላኽ ግን እሙን እዩ። ብዙሕ ነገር ናይልና። ስለዚ እንታይ ክብል ስለ ዝደለኹ እየ፣ ኩነታት ይሰብከካ እዩ ክብል። ሓደ ሓደ ግዜ ብሰባት እውን መጸካ እዩ፣ ኩነታት እውን ይሰብከና እዩ። ግን ንሕና ልዕሊ እቲ ኩነታት ንመን ኢና ክንዝክሮ ዘለና? ንኣምላኽና። እግዚኣብሔር ይመስገን። ኣምላኽ ንዓና መዕቆብን ሓይልን ብጸበባ ፍጡን ረድኤት። ከቢብዎም እኮ ነይሩ ክኸውን እዩ ደቂ ቆራሕ። ዝሰምዑ ዝነበሩ ዜናታት ብዙሕ እኮ እዩ ነይሩ ክኸውን ይኽእል። ኣዋጆም ግን እዚ፣ ኖ፣ ኖ፣ መዕቆቢና እግዚኣብሔር እዩ። እግዚኣብሔር ይመስገን። እታ ንዓና ትብልሲ ከስተንትና ከለኹ እግዚኣብሔር ንኹሉ መዕቆብ እዩ፣ ምሽ? እግዚኣብሔር ንዝፈጠሮ ህዝቢ መዕቆብ እዩ። ዝገርም ግን ህዝቢ ፈትዩ፣ ሰብ ፈትዩ ናብ እግዚኣብሔር ኣይተማዕቆበን። እሱ እኮ እዩ እቲ ሽግር። እወ፣ ደቂ ቆራሕ ነዚ ስለ ዘረጋገጹ እዩ ንዓና መዕቆቢ ኢሎም። እንታይ ኢሉ ቃል እግዚኣብሔር ሲ? ኣብ ሉቃስ መላእኽቲ መጺኦም ንጓሶት ከበስርዎም ከለዉ፣ "እንሆ መድሓኒ ኣብ ዓዲ ዳዊት ተወሊዱልኩም ኣሎ።" እንታይ ኮይኑ ኣሎ? ተወሊዱ ኣይኮነን፣ ተወሊዱልኩም ኣሎ። ንሱ ኸ እንታይ እዩ? መድሓኒ። ንኹሉ ህዝቢ ዝኸውን ሓጎስ ብስራት ከ እንታይ ንገብር ኣለና? ነበስረኩም ኣለና። በቃ መላእኽትስ ብጣዕሚ ተሓጒሶም እዮም። መድሓንሲ ንኹሉ ህዝቢ ኸኣ ዝኸውን፣ ንእስራኤላውያን ጥራይ ኣይኮነን፣ ወይ ንሃፍታማት ኣይኮነን፣ ወይ ነቶም ጓሶት ጥራይ እውን ኣይኮነን። ንኹሉ ህዝቢ ዝኸውን ሓጎስ እንታይ ንገብረኩም ኣለና? ነበስረኩም ኣለና። መድሓኒ ተወሊዱልኩም። እዚ ክነሱ ግን ሰብ ኣይመረጾን ንጎይታ። ዮሃንስ 1 እንታይ ኢሉ? ናብቶም ናቱ መጸ፣ እቶም ናቱ ኸኣ ኣይተቐበልዎን። ረእይዋ እዚኣ። እሳ ዘይምቕባል ማለት እዩ። እግዚኣብሔር ምድሓን ክገብር፣ ንኹሉ ከዕቁብ እናደለየ ክነሱ ሰብ ግን ኣይደለዮን። ኣብ ዮሃንስ 3 እውን እኮ ከምኡ ኢሉ፣ ብርሃን ናብ ዓለም መጸ ኢሉ። ሰብ ግና ግብሮም ክፉእ እሞ ካብ ብርሃንስ እንታይ ፈተዉ? ጸልማት ፈትዮም። ካብ ብርሃን ጸልማት ፈተዉ። እወ፣ ክፉእ ዝገብር ዘበለስ እንታይ ይፈቱ ኢሉ? እወ፣ ንሓደ ክፉእ ክገብር ዝጸንሓካ ሰብሲ ልቺ እንድሕር ወሊዕካሉ እንታይ ዝገብር? ኣጥፋእ እዩ ዝብለካ። ይጸልኣ ማለት እዩ እታ ብርሃን። ሕጂ ምድሓን ምምዕቋብ ናይ ኣምላኽ ንኹሎም እዩ ፍቓድ እግዚኣብሔር ነይሩ ማለት እዩ። ሰብ ግን ኣይመረጸን። ኣብ ሮሜ ዋላ እኮ ከምኡ ኢሉ፣ እቲ ብግብሩ ዝፍለጥ ኣምላኽ ዘይረአ ኸኣ ባህርዩ ኢሉ። ንኣምላኽ እናፈለጥዎ ከም ኣምላኽ ገይሮም ግን ስለ ዘየመስገንዎን ስለ ዘየኽበርዎን ብሓሳቦም ከንቱ ኮኑ ኢሉ። ነቲ ክብሪ ጎይታ፣ ነቲ ክብሪ ኣምላኽሲ ኣብ ክንዲ ፈጣሪስ ንፍጡር ስለ ዘምለኹን ስለ ዘገልገሉን። ስለዚ እንታይ ክብል ደልየ? እግዚኣብሔር ብርግጽ ንኹሉ ህዝቢ መዕቆቢ ክኸውን እዩ ድሌቱ፣ ግን ብምርጫ እዩ እቲ ምምዕቋብ ማለት እዩ። ኣብ 91 መዝሙር እንታይ ኢሉ? "ጎይታዬ ንስኻ መዕቆቢየይ ኢኻ ኢልካ ኢኻ እሞ።" ባዕልኻ ኢኻ ትብላ ማለት እዩ። እግዚኣብሔር ድሉው እዩ ንኹሉ መዕቆቢ ክኸውን፣ ግን ባዕልኻ ኢኻ ትመርጻ፣ ባዕልኻ ኢኻ ትውስን። "ጎይታዬ ንስኻ መዕቆቢየይ ኢኻ ኢልካ ኢኻ እሞ፣ ንልዑል ከኣ መጸግዒኻ ስለ ዝገበርካዮ፣ እከይ ዘበለ ኣይክቐርበካን፣ ስቓይ እውን ኣብ ድንኳንካ ኣይክቐርብን። እግዚኣብሔር ይመስገን። ስለዚ ምምዕቋብ ኣብ ኣምላኽስ ባዕልኻ ኢኻ ትመርጾ ማለት እዩ። መዕቆብየይ ኢኻ ኢልካ ኢኻ እሞ ክብሪ ንእግዚኣብሔር ይኹን። ስለዚ በቃ ብረድኤት እግዚኣብሔር ናብዚ ምባል እዚ ክንኣቱ ኣለና ማለት እዩ። ኣሜን። እወ ክእወጅ ይኽእል እዩ ብዙሕ ብዙሕ ነገር፣ ብዙሕ። ካብ ምድሪ ምግልባጥ ዝኸፍእ ነገር ኣሎ ድዩ? የለን ምሽ? በቃ ደቂ ቆራሕ ግን እዚ ተረዲእዎ። ከምዚ ሕማም መጺኡ እንተ ኢሎሞ፣ ኣይ መዕቆቢ ኣለና። ሰራዊት ከም ዝኸበና፣ ኣይ መዕቆቢ ኣለና። በቃ እግዚኣብሔር ምድሪ እኳ ትገልበጥ ከዕቁበና እዩ። ኣሜን። ምድሪ እኳ ትገልበጥ። ደስ ኣይብልን እዩ። እዚ ጳውሎስ ናብ ሮም፣ ናብ ኢታልያ እንዳኸደ ከሎ፣ እታ መርከብ ጃልባ፣ እታ ማሕበር፣ እታ መርከብ ምስ ኣሸበራ ማለት እዩ። መልኣኽ መጺኡ ግን እንታይ ኢልዎ? "እንሆ ኣብ ቅድሚ ኣግሪጳ ደው ክትብል ኢኻ እሞ ኣይትፍራህ" ኢልዎ። ነዊሕ መዓልታት ኮይን ብማዕበል ተጨኒቖም። ጳውሎስ ግን እዚኣ ቃል ሒዝዋ። ኣቱም ሰብ ኢልዎ፣ መልኣኽ ናይቲ ኣነ ዘገልግሎ ኣምላኸይስ ትማልስ ከምዚ ኢልኒ፣ ኣብ ቅድሚ ኣግሪጳ ደው ክትቀውም ኢኻ። በቃ እዚ ትሪኦ ዘለኻ ማዕበል እንታይ ክትከውን ኢኻ? ክትሓልፎ ኢኻ። ብዙሕ ግዜ ከምኡ እዩ ዝብል ሰይጣን። በቃ ከምዚ ኮይኑ እኮ እዩ ሕጂ ደኣ ኣይትሓልፋን ኢኻ። ኖ፣ ኖ፣ እንተ በቲ ኣነ እታ መዓልቲ ክኣትዋ እየ። እዚ ከምቲ ዝበልኩኹም ናይ መርዓና ምስ ቆጸርና እዚ ክሳብ እታ መዓልቲ መርዓ ብብዙሕ ፈተና እዩ ነይሩ ኣብ ዙርያ ማለት እዩ። ኣብ ቤት ማእሰርቲ ካብ ዓዲ ኣይቶ ንኣሃዱ ወስዱኒ ነይሮምሲ ነጊረዮም። ገርመካ ቆጺርና ኸ መርዓና ንዕለት ክንድዚ ኢለዮስ፣ ኣይ ተጋጊኻ ኢለኒ እቲ ዝወስደኒ ዝነበረ። ኣሃዱ እኮ ኩላ ንዊዓ ትኸይድ ኣላ ተዓሊ። ስለዚ እንታይ ይሕሸካ ሕጂ እውን ንገራ እሞ ቀይሮ እቲ መዓልቱ። ደሓራይ እንታይ ኢለ? ኣነ እንተ በዚ እንተ በቲ እታ መዓልቲ እቲኣ ባድላ ገይረ ክዛወር እየ ዝሪኣ። እግዚኣብሔር ይመስገን። ስለዚ ንጎይታ እንታይ ኢለዮ ሽዑ? ጎይታ ፍታውካ እንተኾይኑ ዋላ ምእንታይ እውን እቲ ናይ ዊዓ መደብ ይትረፍ። ይኽእል እዩ እግዚኣብሔር። እግዚኣብሔር ይመስገን። ኣነ ኣይኮንኩን ብኡ እንታይ ሽሙ ዝኸውን። ዝገርመኩም ከምኡ ኸዓ ኮይነ። በቃ እሳ ተሪፋ ኣነ ኸዓ ተመሪዐ። ስለዚ እንታይ ክብል ደልየ? ክብሪ ንኣምላኽ ይኹን። ሰይጣን ኩነታት እናረኣየ ኣይትበጽሓን ኢኻ እዩ ዝብል። ደቂ ቆራሕ ምድሪ እንተተገልበጠት ኢሎም። እንታይ ብድሕሪኡስ ከመይ ማለት? በቃ ክነብሩ እዮም። ምድሪ እንተተገልበጠት፣ ኣኽራን እንተተናወጹ፣ ንሕና ግን ኣለና። እግዚኣብሔር ይመስገን። ስለዚ ንኣምላኽና በዚ ንፍለጦ ማለት እዩ። እግዚኣብሔር ይባረኽ። ስለዚ በቲ ኣብ ዙርያና ዘሎ ክንውሰን ኣይግብኣናን እዩ። ንሕና ክንብሎ ክንእውጆ ኣለና ማለት እዩ። ኣምላኽ ንዓና መዕቆብን ሓይልን፣ ብጸበባ ኸኣ ፍጡን ረድኤት እዩ። ክብሪ ንእግዚኣብሔር ይኹን። ፍጡን ረድኤት እዩ። የሱስ ጎይታ እዩ። ነቢይ ዮናስ ብሰንኪ ዘይምእዛዙ ናብ ባሕሪ ምስ ተደርበየ፣ ዝገርም፣ ንሱ እኮ እንታይ ኢሉ ወዲኡ? መጀመርታ ናብ ነነዌ፣ ናብታ ዓባይ ከተማ ኺዱ እሞ፣ ሓጢኣቶም ናባይ ስለ ዝደየበ ኣንጻሮም ተነበይ ኢልዎ። ንሱ ግን ፈሪሑ ድዩ? ደሓራይ እኳ ምዃን እንታይ ኢሉ? እወ፣ ከምዚ እኮ ከም ትገብር ስለ ዝፈለጥኩ እየ ዘይከድኩ ኢልዎ ኣብ መወዳእታ። ግን እገርመካ፣ ደሓራይ ናብ ተርሴስ ከይዱ፣ ካብ ገጽ እግዚኣብሔር ክሃድም ኢሉ ዮናስ። ናብ ተርሴስ ዋጋ ከፊሉ ኸዓ። ሕጂ እንዳኸደ ከሎ እግዚኣብሔር መቸም ኣብ ኩሉ ዘሎ እግዚኣብሔር ናበይ ኢኻ እሞ ትሃድም? ማዕበል ኣተንሲኡ ነታ መርከብ ከናውጻ ጀሚሩ። ዮናስ ከኣ ኣብቲ ታሕተዋይ ክፍሊ በጥ ኢሉ ነበረ ኢሉ። በቃ እቶም ዋናታት ብጣዕሚ ተጨኒቖም፣ ንብረቶም ኩሉ ከይትስበር እታ መርከብ ጉሒፎም ገለ ኣብ መወዳእታ ተራእይዎ ደቂሱ። ኣንታ ንዓ እስከ ተስእ፣ ብስም ኣምላኽካ ከማና ተማህለ። ዳሕራይ እታ ዕጫ ምስ ወደቐት፣ ምስ ወጸት ኣብ ዮናስ በጺሓ ማለት እዩ። እንታይ ኢኻ ዝገበርስካ ንገረና ምስ በልዎ፣ ነጊርዎ ማለት እዩ። ኣይ ኣነ እኮ ካብ እግዚኣብሔር ሃዲመ እየ ዝኸይድ ዘለኹ። ናበይ ክትሃድም? ኣይገርምን? እሞ እንታይ ክንገብረካ? እዚ ማዕበል ክሃድኣልኩም እንተኾይኑ ንዓይ እንታይ ግበሩኒ? ደርብዩኒ። ስለምንታይ ባዕሉ ዘይሞተ ምሽ ትሓስብ። በቃ ጸልዮም ግን ደርብዮሞ ማለት እዩ። ሕጂ እታ ኩነታት እንድሕር ርኢናያ፣ እንታይ ዝሓስብ ዘሎ ዮናስ? በቃ ባሕሪ ሕጂ ክድርብዩኒ እዮም፣ ዝሓዝዎ ከለዉ ማለት እዩ፣ ክመውት እዩ። ግን ምስ ተደርበየ ትእዛዝ፣ ኩሉ ነገር ኣብ ትእዛዝ እግዚኣብሔር። ኣሜን። ኩሉ ነገር ማዕበል ኣብ ትእዛዝ እግዚኣብሔር። ኣሜን። ዳሕራይ እንታይ ኣዳለወሉ ኢሉ? ዓሳ ኣዳለወሉ። ኣሜን። ዘይተጸበየ ማለት እዩ። እሱ በቃ ብዓቕሊ ጽበት ናይቲ ማይ ክመውት እዩ ዝሓስብ ዘሎ። ተራእየስ ኣብ ካልእ ጸኒሑ ማለት እዩ። በቃ ኣብቲ መዓናቱ ናይ ዝገደደ መወታ እዩ ዝሓስብ ዘሎ ማለት እዩ። በቃ ተዓፊነ በቲ ማይ ከም ምሟት መሓሸኒ እንዳበለ፣ እቲ ሲስተም በቃ እንታይ ክገብሮስ ክርኢ ማለት እዩ። ግን ኣብኡ እውን ለካ እግዚኣብሔር ኣዛዚ ናይቲ ዓሳ እዩ፣ ናይቲ ሲስተም ማለት እዩ። በቃ ኣብኡ በፂሑ እቲ ሲስተም ደው ንዕላማ እዩ እምበር እዚ ንኻልእ ኣይኮነን። ትበልዖ ካልእ ኣለካ። ተራእይስ ኣይሞተን። ተራእይስ ኣይሞተን። ኣብ ውሽጢ ዓሳ እኮ እዩ። ኦኬ፣ ካብ ዘይሞትኩ ኢሉ ክጽሊ ጀሚሩ ማለት እዩ። ካብ ውሽጢ መዓሙቕ ኮይነ ይልምነካ ኣሎ። ካብ ውሽጢ ሞት ኮይነ እዩ ማለት እዩ። በቃ እግዚኣብሔር ናብ ምኽሩ ምስ መለሶስ ኣምላኽ ድማ ኢሉ ነቲ ዓሳ እንታይ ገበሮ? ኣዘዞ። እሞ እንታይ ገበሮ? ተፍኦ። ክብሪ ንእግዚኣብሔር ይኹን። ስለዚ እግዚኣብሔር በቃ ናይ ኩሉ ኣዛዚ ማለት እዩ። ናይ ባሕሪ ኣዛዚ፣ ናይ ዓሳ ኣዛዚ። ክብሪ ንእግዚኣብሔር ይኹን። ስለዚ ኣምላኽ ንዓና መዕቆብን ሓይልን ብጸበባ ፍጡን ረድኤት። ክብሪ ንኣምላኽ ይኹን። ኣነ ዝብህጎ ህይወት እዚ እዩ። ናይ ብሓቂ ንጎይታ ከምኡ እየ ዝብሎ። ከምዚ ኣማኢት ኣሽሓት ሂብካኒ ደኣ ልበይ ምቕሳን ዝዳ ናይ ኩሉ ተደርዲሩ፣ ባንክታትካ ገለመለ ልብኻ ምቕሳን ዝዳ ኩሉ ዝገብሮ። ህይወት ማለት ግን ዓይነት እያ። እታ ሓቀኛ ህይወት ብኣምላኽካ ተኣማሚንካ ጽባሕ ክትጥምት ከለኻ እግዚኣብሔር ረዳኢ እዩ። እግዚኣብሔር በቃ ረዳኢ እዩ። ኩነታት የለን ግን ክነብር እዩ እግዚኣብሔር። ናይ ብሓቂ እዚ ምሽ ብዙሕ ግዜ ከምዚ ስለ ዘይንበር ስለ ዘይረአ ኣብ ህይወት ከምዚ ዛንታ ኮይኑ ጥራይ እዩ ኣብ ሰባት እንታይ እዩ ዝገብር። ግን እግዚኣብሔር እሙን ኣምላኽ እዩ። ክብሪ ንኣምላኽና ይኹን። በቃ መፍለይና ድማ ዝኸውን ኣሎ። መፍለይና ካብ ካልኦት እዚ ክኸውን ኣሎ። በቃ ነገራት እንዳዳህሰስካ ጥዑም እናሸተትካ እናረኣኻ ኣይኮነን ህይወት። ነቲ ዘይረአ እግዚኣብሔር እናጠመትካ ምንባር። ጴጥሮስ እኮ ንጽባሒቱ ንኽመውት እኮ እዩ፣ ግን ብኣምላኹ ቀሲኑ። በቃ ኣይገብሮን ከይብል ሄሮድስ ያዕቆብ ተሰይፉ ርእዩ። ንያዕቆብ እኮ ቅድሚ ገለ መዓልታት እኳ ሰይፍዎ እኮ እዩ። ኣይገብሮን ኣይብልን። ከም ዝገብሮ ርግጽ እዩ፣ እግዚኣብሔር ግን ካብኡ ይዓቢ። ኣሜን። ሃሌሉያ። ኣሜን። ስለዚ በርባዕተ ሃሌሉያ ተኸቢቡ ከሎ ንሱ ግን በጥ ኢሉ ደቂሱ። በቃ ጽባሕ እኮ ክስየፍ እዩ፣ ጽባሕ እኮ ክሕነቕ እኮ እዩ ኣርእስቲ ዘሎ። ማሕበር ብዛዕባ ስሊኡ ትጸሊ፣ ንሱ ግን ብኣምላኹ ተኣማሚኑ በጥ በለ። ክብሪ ንኣምላኽ ይኹን። ስለዚ ንነፍስኹም በቃ ኣብዚ ህይወት እዚ እተው ንበላ። በቃ ብኣምላኻ ዝተኣማመነት ነፍሲ። ነፍሰይ መዕቆቢኺ እግዚኣብሔር እዩ። ኣሜን። መዕቆቢኺ እግዚኣብሔር እዩ። ምድሪ እኳ ይገልበጥ፣ ንስኺ ግን ብኣምላኽኪ ክትዕቆቢ ኢኺ። እግዚኣብሔር ይባረኽ። ጎይታዬ ንስኻ መዕቆቢየይ ኢኻ ኢልካ ኢኻ እሞ፣ ንልዑል ድማ መጸግዕኻ ስለ ዝገበርካዮ፣ እከይ ዘበለ ኣይክረኽበካን፣ ስቓይ እውን ኣብ ድንኳንካ ኣይክቐርብን እዩ። እቲ ምኽንያት እንታይ እዩ? መዕቆቢ ስለ ዝገበርካዮ። እግዚኣብሔር ይመስገን። ክብሪ ኩሉ ንኣምላኽና ይኹን። እንታይ ትብል ኣላ? ትሕት ኢልና እንተንቢብናዮ ኣብ ቁጽሪ 10፣ ህድእ በሉ እሞ ኣነ ኣምላኽ ምዃነይ እንታይ ግበሩ? ኣስተውዕሉ። እግዚኣብሔር ክስትብሃል ይደሊ እዩ ማለት እዩ። ክነስተብህሎ ይደሊ ኣምላኽ። በቃ ናይ እግዚኣብሔር ፈጣሪነት፣ ናይ እግዚኣብሔር መላኽነት፣ ድሌቱ ዝገብር ኣምላኽ ምዃኑ። ህድእ በሉ እሞ ኣነ ኣምላኽ ምዃነይ እንታይ ግበሩ? ኣስተብህሉ። በቃ ንኣምላኹ ዘስተብሃለ ሰብ ብኣምላኹ ክተኣማመን ይጅምር። ብኣምላኽ ክተኣማመን ይጅምር። ነቲ ዝመጽእ መዓልቲሲ ክትስሕቆ እያ ኢሉ ኣብ ምሳሌ። ንነገራት፣ ንሰባት ጽባሕ እናሸበሮም እናጨነቖም ከሎ ንዓኻ ግን መቕሰን ይኾነካ። እግዚኣብሔር ይመስገን። ብዓይኒ ኣምላኽ ንነገራት ትጥምቱ። ኣሜን። ክብሪ ንኣምላኽና ይኹን። የሱስ ጎይታ እዩ። ስለዚ እዛ ቃል እዚኣ ከድፈልኩም እደሊ። ኣምላኽ ንዓና መዕቆብን ሓይልን ብጸበባ ፍጡን ረድኤት እዩ። ኣሜን። ሰብ ኣይኮነን። ኣብ መዝሙር 146 እንታይ ኢሉ? ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። መሳፍንቲ እዮም። ዓቕሚ ኣለዎም። ብሰባት ዝተኸበቡ እዮም። ግን ሰባት እዮም። እንታይ ኢሉ? ትንፋሱ ይወፅእ እሞ ይመውት፣ በታ መዓልቲ እቲኣስ ኩሉ ሓቕሙ ይጠፍእ ኢሉ። እቲ መስፍን ዝተባሃለ እኮ እዩ። በቃ መስፍን እዩ፣ ቆፂሩኒ ኣሎ፣ ድሕሪ ገለ መዓልትታት ክኸዶ እየ፣ መፍትሒ ከውፅኣለይ ዝበልካዮ ሰብ ክትከይድ ኣብኡ፣ መርድእ ተጠቂዑ ናቱ ክትሰምዕ ትኽእል። ናይቲ ዝተወከልካዮ ማለት እዩ። ትንፋሱ ትወፅእ እሞ ይመውት። በታ መዓልቲ እቲኣ ኸ ኩሉ ሓቐኑ እንታይ ይኸውን? ይጠፍእ። ኣጀንዳታት መሊኡ እኮ ነይሩ ኸውን። ቆፀራታት ገይሩ እኮ ነይሩ ኸውን ይኽእል። ኣምላኽ ያዕቆብ ዝረድኤቱ ግና ተስፋኡ ድማ ኣብ እግዚኣብሔር ዝገበረ ግን ብፁዕ እዩ። እግዚኣብሔር ይመስገን። ኣምላኽ ያዕቆብ ዝረድኤቱ። ኣሜን። በቃ ረድኤትና ኣምላኽ ያዕቆብ እዩ። ተስፋና ኣምላኽ ያዕቆብ እዩ። ክብሪ ንእግዚኣብሔር ይኹን። የሱስ ጎይታ እዩ። ሓፍ ኢልና ንኣምላኽና ክነመስግን ኢና።